سلامن ጥዕናን ንተኸታተልቲ ቻነልና ይኹን ሎሚ እውን ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ ሓሳብ ሒዘልኩም መፅእ ኣለኹ ናይ ሎማዓንቲ መደበይ ዘልዕሎ ምስ ቡን ማለት እውን ቡን እንዳሰተኹም ክትበልዕዎም ዘይብልኩም ኣብ ጥዕናኹም ከቢድ ጉድኣት ከብፅሑ ዝኽእሉ ምግብታት ክንርኢ ኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ንቻነልና ሰብስክራይብ ብምግባር ብዙሕ ትምህርቲ ይውሰዱሉ እዚ መደብ እዚ ኣገዳሲ ስለ ዝኾነ ናብ ብዙሓት ሰባት ንኽበፅሕ ኩላኹም ብቕንዕና ላይክ ሼር ግበርዎ ነዚ ለ ናብ መደበይ ክምለስ ቡን ኢነርጂ ካብ ምውሳኽ ሓሊፉ ካልኦት ናይ ጥዕና ጥቕምታት ይህበና እዩ ንኣብነት ካብ ታይፕ 2 ሕማም ሽኮርያ ካብ ሕማም ካንሰር ኢንፍላሜሽን ምስ ኦክሳይድ ጭንቀት ዝተተሓዙ ሕማማት እውን ንምክልኻል ይሕግዘና እዩ ንቡን ብዓቐን ትጥቀምዎ እንተኮይንኩም ብዙሕ ጥቕሚ ትረኽብሉ ኢኹም ኮይኑ ግና ቡን እንዳሰተኹም ክትበልዕዎም ዘይብልኩም 6 ዓይነት ምግብታት ኣለው እቲ ቀዳማይ ድማ ናይ ሲትረስ ፍሩት እንትኾኑ ቡን እንዳሰተኹም ናይ ሲትረስ ፍሩት ክትጥቀሙ የብልኩምን እዞም ኣብቲ ምስሊ ትርእይዎም ዘለኹም ፍሩታት ኣብ ትጥቀሙሉ ግዜ ቡን ምስታይ ናይ ስርዓት ምሕቃቕ ምግቢ ፀገም ከምፅእ ይኽእል ምክንያቱ ድማ ቡን ናቹራሊ አሲዲክ ስለ ዝኾነ ናይ ቡን ናይ pH መጠን ብማእኸላይ ኣብ መንጎ 4.85 እስካብ 5.13 እንትኾን ናይ አሲዲክ ምውሳኽ የርኢ እዞም ሳይትረስ ፍሩት ድማ አሲዲክ ስለ ዝኾኑ ኣብ ትሰትይሉ ግዜ ሕማም ጀርድ ከስዕብልኩም ይኽእሉ ሕማም ጀርድ ከም ንዓቐብ ምባል ምንፋሕ ከብዲ ንኣፍ ልቢ ምቅፃል ዝኣመሰሉ እንትኾኑ ስለዝኾነ ቡን እንዳሰተኹም ናይ ሲትረስ ፍሩት ክትበልዑ የብልኩምን ናይ ጨጓራኹም ሽፋን እውን ከቆጥዖን ከቃፅሎን ስለ ዝኽእል ናይዞም ሲትረስ ፍሩት ጥቕሚ ንምርካብ ቡን ኣብ ዘይትሰትይሉ ግዜ ምሕቃቕ ምግቢ ፀገም ከየጋጥም ጨጓራኹም ከይጉዳእ ናይ ጀርዲ ሕማም ከየጋጥመኩም ቡን ኣብ ዘይትሰትይሉ ግዜ እንተትጥቀምዎም ይምረፅ ኣብ መበል ካልኣይ ንሪኦ ቡን እንዳሰተኹም ክትበልዕዎ ዘይብልኩም ምግቢ ድማ ቀይሕ ስጋ እዩ መፅናዕትታት ከም ዝሕብርዎ ቡን ምስታይ ኣብ ማዓንጣና ንዘሎ ኒውትረንት ሚነራልስ ብፍላይ ንአይረን ክጎድእ ይኽእል ቀይሕ ስጋ ድማ እቲ ቀዳማይ ፍልፍል አይረን እዩ እዚ ማለት ድማ ንቡን ምስ ቀይሕ ስጋ ምስታይ ክህበኩም ንዘለዎ ናይ ጥዕና ጥቕምታት የቐንሶ እዩ ሓደ መፅናዕቲ ከም ዝሕብሮ ሓደ ሰብ ኣብ ውሽጢ 24 ሰዓት ልዕሊ 3 ፍንጃል ቡን ምስታዩ ኣብ ውሽጡ ዘሎ አይረን ክቕንስ ከም ዝገብሮ ይሕብር አይረን ድማ ደምና ብግቡእ ክመሓላለፍ ሕማም ከይጋጥመና ካልኦት ብዙሓት ጥቕምታት እውን ዘለዎ እዩ ስለዝኾነ ንቡን ምስ ቀይሕ ስጋ ብሓባር ክትጥቀምሉ የብልኩምን ኣብ መበል ሳልሳይ ንሪኦ ቡን እንዳሰተኹም ብሓባር ክትጥቀምዎ ዘይብልኩም ምግቢ ድማ ፀባ እዩ ፀባ ብሉፅ ፍልፍል ካልሽየም እዩ ካልሽየም ድማ ንዕፅምትና ጥዕና ንጨዋዳታትና ዕቤት ንደም ምርጋእ ሆርሞታትና ንምምራት እውን ይጠቕመና እዩ ኮይኑ ግና ፀባን ቡንን ብሓባር ክትሰትይዎም የብልኩምን ምክንያቱ ድማ ካብ ፀባ ክንረኽቦ ንኽእል ካልሽየም ንኸይንጥቀመሉ ስለ ዝገብረና እዩ ነቲ ኣብ ፀባ ዘሎ ካልሽየም ሰውነትና እንተዘይረኺብዎ ድማ ብሽንቲ መልክዕ ይወፅእ እዚ ድማ ንኩላሊት ጠጠርን ንዕፅምትና ጥዕና ስግኣትን ይገብሮ ስለዝኾነ ቡን ምስ ፀባ ኣይትስተይዎ ነቲ ፀባ ቡን ኣብ ዘይትሰትይሉ ግዜ ንበይኑ እንተትሰትይዎ ዝበለፀ ይምረፅ ኣብ መበል ራብዓይ ንሪኦ ቡን እንዳሰተኹም ክትበልዕዎ ዘይብልኩም ምግቢ ድማ ዝተጠበሱ ምግብታት እዮም ልዕሊ 3 ፍንጃል ቡን ምስታይ ኮሌስትሮል ኣብ ሰውነትና ንኽእከብ ይገብር እዚ ድማ ኣብ ናይ ልብና ጥዕና ፀገም ዝፈጥር እዩ ስለዝኾነ ኣብ ውሽጢ 24 ሰዓት ልዕሊ 3 ፍንጃል ቡን ክትሰትዩ የብልኩምን ዝተጠበሱ ምግብታት እውን ምስ ቡን ምብላዕ ነዚ ፀገም እዚ ብዕፅፊ ንኽውስኽ ይገብሮ ስለዝኾነ ቡን ኣብዚሕኩም ትሰትዩ ሰባት ፈለማ ልዕሊ 3 ፍንጃል ክትሰትዩ የብልኩምን ካብዚ ብተወሳኺ ግና ዝተጠበሱ ምግብታት እንተዘይትበልዑ ይምረፅ ኣብ መበል ሓምሻይ ንሪኦ ቡን እንዳሰተኹም ክትበልዕዎ ዘይብልኩም ምግቢ ድማ ፎርቲፋይድ ብሬክፋስት ሴሪያል እዮም እዞም ምግብታት ብዚንክ ሪች ዝኾኑ በዝሒ ዚንክ ዘለዎም ምግብታት ዋላ እንተኾኑ ኮይኑ ግና ቡን ኣብ ናይ ዚንክ ህላወ ፀገም ዘምፅእ መስተ እዩ እዚ ማለት ሰውነትና ንዚንክ ናይ ምስሓብ ዓቕሙ ንኽቕንስ ይገብሮ ካብ ንበልዖ ምግቢ ዚንክ ንኸይንረክብ ይገብረና ስለዝኾነ ብሬክፋስት ሴሪያልስ ክትበልዑ እንተኮይንኩም ብሓደ ቡን እንዳሰተኹም ክትበልዕዎም ኣይምረፅን ኣብ መበል ሻድሻይን ናይ መወዳእታ ንሪኦ ቡን እንዳሰተኹም ክትበልዕዎ ዘይብልኩም ምግቢ ድማ ልዑል መጠን በዝሒ ሶድየም ዘለዎም ምግብታት እዮም ቡን ኣብ ድፊኢት ደምና ኔጌቲቭ ሳዕቤን ከብፅሕ ዝኽእል መስተ እዩ ሶድየም ድማ ምስ ድፊኢት ደም ብቐጥታ ዝራኸብ ነገር እዩ ስለዝኾነ በዝሒ ሶድየም ዘለዎም ምግብታት እንተበሊዕኹም ቡን እውን ብሓባር ክትሰትዩ የብልኩምን ምክንያቱ ድማ
ክልቲኦም ንድፍኢት ደምና ናይ ምውሳኽ ዓቕሚ ስለ ዘለዎም እዩ። እዚ ድማ ድፍኢት ደምና ብዕፅፊ ንኽውስኽ ስለ ዝገብሮ ኣብ ጥዕናና ከቢድ ሓደጋ ከብፅሕ ዝኽእል ንልብና እውን ካብ ስራሕ ወፃኢ ክገብራ ስለ ዝኽእል ነዞም ብሶድየም በዝሒ ዘለዎም ምግብታት ብሓባር ምስ ቡን ክትበልዕዎም የብልኩምን። ቡን እንዳሰተኹም ብሶድየም በዝሒ ዘለዎም ምግብታት እንተዘይትበልዑ ይምረፅ። ሶድየም ዝበዝሖም ምግብታት ክንበልዕ ኢና እንተኢልኩም ግና ቡን ኣብ ዘይትሰትዩሉ ግዘ ክኸውን ኣለዎ። እነዚኦም ምስ ረኣና ምስ ቡን ደኣ እንታይ ዓይነት ምግቢ እንተዝኸውን ይምረፅ ክትብሉ ትኽእሉ። እቲ ቀዳማይ ዳቦ እዩ። ብፍላይ ክብደት ሰውነትኩም ክትቅንሱ ትደልዩ ሰባት ዳቦ ኣብ ቁርሲ ሰዓት በሊዕኹም ቡን ምስታይ ዝበለፀ ይምረፅ። ብልዑል መጠን ሰብሒ ከብድኹም ንኽቅንስ ይገብሮ። እስካብ 45.1% ናይ ሰብሒ ምቕናስ ዓቕሚ ከም ዘለዎ መጽናዕትታት ይሕብሩ። ካብዚ ብተወሳኺ ኣብ ቁርሲ ሰዓት ከምኒ ለውዝ፣ ኣጃ ምስ ቡን ምብላዕ ዝተፈላለዩ ናይ ጥዕና ጥቕምታት ይህበና እዩ። ንኣብነት ኣጃ ብፋይበር ሪች ዝኾነ በዝሒ ፋይበር ዘለዎ ምግቢ ስለ ዝኾነ ናይ ደምና በዝሒ ሽኮር ይቆፃፀረልና እዩ፣ ኢነርጂ ይህበና እዩ። ምስ ናይ ቡን ኢነርጂ ናይ ምሃብ ዓቕሚ ተወሲኹ ድማ ተወሳኺ ጉልበት ይኾንና። ስለ ዝኾነ ምስ ቡን ከምኒ ዳቦ፣ ኣጃ፣ ለውዝ ክንጥቀም ንኽእል ኢና። እቶም 6 ዝሓበርክዎም ምግብታት ግና ምስ ቡን ክውሰዱ የብሎምን። ክትወስድዎም እንትኾንኩም ግና ቅድም ኢልኩም ቅድሚ ቡን ወይ ድማ ቡን ኣብ ዘይትሰትዩሉ ግዜ እንተዝኸውን ዝበለፀ ይምረፅ እዩ። ነዚ ምስ ረኣና ድማ ቡን መዓዝ እንተንሰትዮ ይምረፅ ዝብል ሕቶ ክመፅእ ይኽእል እዩ። ቡን ንምስታይ እቲ ብሉፅ ግዜ ንጉሆን ድሕሪ ሰዓትን እዮም። ኣብ ምሸት ከባቢ ምስታይ ናይ ድቃስ ምዝባዕ ከጋጥመኩም ይኽእል። እዚ ድማ ኣብ ውሽጢ 24 ሰዓት ክንረኽቦ ዝግበአና እኹል ናይ ዕረፍቲ ናይ ድቃስ ግዜ ማለት እውን ካብ 7 እስካብ 9 ሰዓት ናይ ዕረፍቲ ናይ ድቃስ ግዜ ንኸይንረክብ ዝገብረና እዩ። እዚ ድማ ኣብ ጥዕናና ከቢድ ሳዕቤን ዘለዎ ከም ዝኾነ ክትፈልጡ እውን ኣለኩም። ስለ ዝኾነ እቲ ብሉፅ ናይ ቡን መስተይ ግዜ ንጉሆን ድሕሪ ሰዓትን እዩ። ምሸት ቅድሚ ድቃስ ክትሰትዩ የብልኩምን። ካብዚ ብተወሳኺ ቡን ንሰትየሉ ግዜ ቅድሚ ምግቢ 3-4 ሰዓት ቅድም ኢልና እንተዝኸውን ይምረፅ። እዚ ምስ ምግብን ምስ ማይክሮኒውትረንት ዘለዎ ኣወሳስዳን ሳዕቤን ንኸየምፅእ ዝሕግዝ ስለ ዝኾነ እዩ። ካብዚ ብተወሳኺ መድሓኒት ትወስዱ ሰባት ናይ ቡን በዝሒ ንምቕናስ ወይ ድማ ንምውሳኽ ተሓስቡ እንተኮይንኩም ፈለማ ምስ ሓኪምኩም ክትማኸሩ ኣለኩም። ነዚ ኢለ ቅድሚ ምዝዛመይ እቶም 6 ምግብታት ምስ ቡን ብሓባር ክትሰትይዎ የብልኩምን። ምስ ቡን ደኣ እንታይ ዓይነት ምግብታት ክትበልዑ ኣለኩም ዝብል ድማ ዳሕራይ ዝተዛረብክዎ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ኣገዳሲ ስለ ዝኾነ ናብ ብዙሓት ሰባት በፂሑ ትምህርቲ ንኽወስድሉ ኩለኹም በቕንዕና ላይክ ሼር ምግባርኩም ይትረስዑ። ሓሳብ ርእቶ እንተሃሊኩም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።